ዝኸበርኩም ተኸታተልቲ ኣወይ ሾው ከመይ ቀኒኹም? ሎሚ እውን መቐጸልታ ናይቲ ነቕርበልኩም ዘለና መደባት ኣዘናጋዕን መሃርን ንማሕበራዊ ህይወት ዝትንክፍ ኮይኑ፣ ንሎሚ ድማ ምስ መንእሰይ ቅሳነት ኢና ከነላልየኩም። ሰናይ ምክትታል። ቅሳነት ተኽሉ ፍስሃጽዮን ትበሃል። ኣብ 2000 ዓመተ ምህረት ኣብ ከተማ ኣስመራ ካብ ኣቦኣ ተኽሉ ፍስሃጽዮን ካብ ኣዲኣ ሊያ መሓሪ ኣብ ከባቢ ዕዳጋ ሓሙስ ተወሊዳ። ኣብዚ ሕጂ እዋን ድማ ኣብ ኣኽርያ ትነብር ኣላ። ቅሳነት መባእታ ትምህርቲ ኣብ ቤት ትምህርቲ እድሪስ ዓዋተ፣ ከምኡ እውን ካልኣይ ደረጃ ኣብ ቤት ትምህርቲ ባሕቲ መስከረም፣ ሃይስኩል ድማ ኣብ ቤት ትምህርቲ ባርካ እያ ትምህርታ ዛዚማ። ድሕሪ እዚ እዋን ከም ኩሉ መንእሰይ ኤርትራ ትምህርቲ ንምቕጻልን ሃገራዊ ግቡኣ ንምፍጻምን ንቤት ትምህርቲ ዋርሳይ ይከኣሎ ዝወረደት። መንእሰይ ቅሳነት ኣብ ቤት ትምህርቲ ዋርሳይ ይከኣሎ ትምህርታ እናተኸታተለት ከላ ሃንደበት ብዝመጻ ሕማም ሕቖኣን እግራን ክሕዛ ጀመረ። ከምዚ ኢላ እውን ሓቦ ጌራ እቲ ንዓመታት ዝሓለመቶ ነጥቢ ከተምጽእ ብዝተኻእላ ፈቲና፣ እንተኾነ እውን ነብሳ ክደክም ብምጅማሩ ሕማማ ክትጻወሮ ኣይከኣለትን። ናብ ሕክምና ከይዳ እውን ሕማማ ብንጹር ክፍለጥ ስለ ዘይተኻእለ ነስመራ መጺኣ እውን ክንጽረላ ኣይከኣለን። ቁሩብ ከም ርእይቶ ዝተዋህባ ናይ ምጭብባጥ ጅማውቲ ነበረ። እዚ እውን ዝተፈላለየ መድሃኒታት ክፍወስ እኳ ተተፈተነ ለውጢ ግን የለን። እንሆ ድማ ዓመት ተደሪቡ ሕማም እናበርትዓ ኩነታታ እናኸፍአ ይኸይድ ኣሎ። ካብ ገዛ ምውጻእ ክሳብ ትስእን ሕቖኣን እግራን ተታሒዛ። ወለዳ እውን ብዝተኻእሎም ፈቐዶ ሕክምናን ማጨሎትን ኮለል እኳ እንተበሉ ሓሳብ ልቦም ክሰምረሎም ግን ኣይከኣለን። እንሆ ድማ ዘለዎም ነጊፎም ንዝለዓለ ሕክምና ተስፋ ተተረኺቡ የቋምቱ። ነዚ ንኽገብሩ ግን ናይ መነባብሮ ማሕለኻ ስለ ዝኣሰሮም ኢዶም ናብ ፈጣሪ ዘርጊሖም ይጽልዩ ኣለዉ። ዝኸበርኩም ተኸታተልቲ ኣዌ ሾው፣ እዚ ዕላል እዚ ምስ ሰማዕና ኢና ናብ መንእሰይ ቅሳነት ዝኸድና። ከምዚ ዝሰማዕናዮ ኮይኑ ጸኒሑና። መንእሰይ ቅሳነት ከምቲ ሕልማ ነጥቢ ኣምጺኣ ምስ መዛኑኣ ክትጎይን ፍልጠታን ክእለታን ንህዝባን ክትምግብ ዘይሓሰበቶ ካብ ጎነፋ፣ ንሕና እውን ብዘለና ዓቕሚ ናብቲ ዝነበረቶ ክንመልሳ ኣብ ትሕቲ ፈጣሪ ሓገዝና ከነበርክት ይላቦ። ንትገብሩላ ሓገዛት ድማ ብሽም ኣዌ ሾው መሳርሕተይን ስድራ ቤታን የመስግን። ዝያዳ ዕላል ምስ መንእሰይ ቅሳነት ስድራ ቤታን ክቕጽለልኩም። ሰናይ ምክትታል። ሕራይ እምበኣር ቅሳነት ሓፍተይ፣ ከመይ ኣለኺ? ጽቡቕ። ቅሳነት፣ ድሕረ ባይታኺ ከተዕልልኒ እንድየ ደልየ። ካብ መባእታ ዝነበርክዮ ኩነታት፣ ስጋብ እቲ ሳዋ ዝነበርክዮ ኩነታት፣ ስጋብ ስቲል ሕጂ ዘለኽዮ ኩነታት ከመይ ይመስል ኣሎ? መጀመርታ ኣብ 2000 ወርሒ 2 ዕለት 13 ኣብ ኣስመራ ኣብ ከባቢ ዕዳጋ ሓሙስ ተወሊደ። ካብኡ ጓል 4 ዓመት ምስ ኮንኩ ናይ መዋእለ ህጻናት ተማሂረ ማለት እዩ። ካብኡ ቀጺለ ኤለመንታሪ ከዓኒ ኣብ ቤት ትምህርቲ ሓመድ ርእሲ ዓዋተ ተማሂረ ክሳብ ሓሙሻይ ክፍሊ። ካብኡ ካብ ጁኒየር ከዓኒ ካብ ሻድሻይ ክሳብ ሻምናይ ኣብ ቤት ትምህርቲ ባሕቲ መስከረም ዕዳጋ ሓሙስ ኣብኡ ተማሂረ። ካብኡ ቀጺለ ንሃይስኩል ከዓኒ ቤት ትምህርቲ ባርካ ተማሂረ ማለት እዩ። ካብ ባርካ ከዓኒ 11 ግሬድ ምስ ወዳእኩ ንሳዋ ወሪደ። ኣብ 2017 ኣብ 31 ዙርያ ሳዋ ምስ ወረድኩ ኣብ ሳዋ ሓሚመ ማለት እዩ። መጀመርታ እቲ መባእታ 12 ክንመሃር ከለና ደሓን እየ ነይረ። ቁሩብ ሕቖይ ይጅምረኒ ነይሩ፣ ግን ደሓን ናይ ድኻም እዩ ድኸውን ኢለ ሓንቲ ዲላ ሂቦኒ ነይረ። ማለት ዕላማ ስለ ዝነበረኒ ብኡ ክሰናኸል ኣይደልን እየ ነይረ። ድሕሪኡ ግን ኣብ ግዜ ትምህርቲ ከዓ እናገደደኒ ከይዱ ማለት እዩ። ቃንዛ እናገደደካ። እወ። እወ። ብጣዕሚ እናበርትዓኒ ከይዱ፣ ማዕረ ትምህርቲ ከማን ኣሰናኺሉኒ። ካብኡ ትምህርተይ ወዲኤ ደሓን ይገድፈኒ ክኸውን ኢሎም ይገድፈኒ፣ ጽባሕ ገድፈኒ እንዳበልኩ ከዓ ከምኡ ኢሉ ከዓ ካልኣይ ሰልፊ ተዓሊመ ማለት እዩ። ደሓን ነይረ። ንስልቲ ወለዲ ምስ ተመለስኩ እውን ብጣዕሚ ካብ ዓዲ ትጽእኸኒ ማለት እዩ፣ ሓሚመ። ካብኡ እተን ደቂ ሓይለይ ነበራ፣ ብፍላይ ከዓ ደቂ መስርዐይ ዝነበራ ኩለን እናተሓጋገዛ ደኺምና ከይበላ እናተበራረያ የዛውራኒ ነይረን። መድሃኒት ካብቲ ደለዎ ናተን ናይ ቃንዛ ድዩ ገለ ድዩ ይሕግዛኒ። ምክንያቱ ናተይ ኩሉ ወዲ ምሕር ቃንዛ ይሕግዛኒ ነይረን። ካብኡ ከዓኒ ምምላስ ኮይኑ ናብ ኣስመራ ተመሊስና 2018 ምስ ተመለስና ሽዑኡ ምደባ ንሳዋ ተመሊስካ እዩ ነይሩ። ብሕማም ምክንያት ኣይተመለስኩን። ኣብ ፈቐዶ ማጨሎት ሕክምና ኣብ ኣስመራ ዝበሃል ሕክምና ኩሉ በጺሐ። ኣጋጣሚ ግን ሕማመይ ክንጽረሎም ኣይከኣለን። ሕጂ ኸኣ ኮፍ ኢለ ይርከብ ማለት እዩ ገዛ። ግን እቲ ሕጂ ዘለኹዎ መጀመርታ ደሓን ነይሩ። ካብኡ ግን ኣብዚ መጀመርታ 2020 ግን ካብ ዓራት ኣይትስእ፣ ካብ ገዛ ይወፅእ ኣይኣቱ ኮይነ ኣብዛ ኮፍ ዝበልክዋ ሳሎን ኣብኣ ድቅስ ኣብኣ ይውዕል ማለት እዩ። ኮፍ ኢለ ይሓድር። ከባቢ 2 ዓመት ካብ ገዛ ኣይወፃእኽን? እወ፣ ከባቢ 2 ዓመት ኮይኑ ኣሎ። እወ። ካብ ገዛ ኣይወፃእኹን። ወላ ነዛ ከምኡ ኮንካ ትድቅሳ ከማን ኣይረኸብኳን። ማለት ኮፍ ኢለ ይውዕል፣ ኣብዛ ኮፍ ኢለ ዘለኳ ይሓድር ኣለኹ ማለት እዩ። ማስ ምስቲ ዘሎ ኩሉ ነገራት ሽንቲ ደገ ክትሸኒ፣ ገለ ምሽቃቅ ክትንቀሳቐሲ ትኽእሊ? ኣይክእልን እየ። ምሽቃቅ ክንቀሳቐስ ኣይክእልን። ኣብዛ ዘለኹ ኮይነ ግን ሸኒ ማለት። ኣብ ባዞ ማለት እዩ። እወ፣ ኣብ ባዞ። ኣብ ባዞ፣ እወ። ወላዲትኪ ከዓ ነዚ ኩሉ ጸገማት ከዓ፣ ነዚ ኩሉ ነገራት ከዓ ኣብ ምሕብሓብ ከዓ ትርከብ ኣላ ማለት እዩ። እወ። እወ። ፈጣሪ ናይ ኢዳ ሃባ። ኣሜን። እሺ። ቅሳነት፣ ኣብ ሃይስኩል ከለኺ ከመይ ዓይነት እቲ ናትኪ ምንቅስቓሳት ገለ ከመይ ነይሩ? ኣብ ሃይስኩል ከለኹ እሞ ማለት ካብቶም ደቂ ክላሰይ ተዘይነፍዐስ ኣይሓምቕን እየ ነይረ። ምኽንያቱ ኩሉ ምንቅስቓሰይ ጽቡቕ ነይሩ። ሕማም ዝበሃል ኣይነበረንን። ከምተን መሓዙተይ እውን ማዕረ ማዕረ እየን ይጎይ እየ ነይረ። ኣጋጣሚ ግን ፍቓድ ኣምላኽ ኮይኑ ኣብ ሳዋ ምስ ከድኩ ሓሚመ ማለት እዩ። ሓሚመ ከዓኒ፣ እንተኾነ ዶክተር ካብኡ ተሪፉ ከዓ ነርስ ክኸውን ነይሩ ድሌተይ። ኣጋጣሚ ግን ምስቲ ዝረኸብክዎ መሰናኽል፣ ምስቲ ብርቱዕ ቃንዛ ማትሪክ እናተቐንዘኹ እየ ተፈቲነ። ኣጋጣሚ ከዓ መፃኹ ማለት እዩ። ካብቲ ትምህርቲ ተፅኒዐ ዝነበርክስ እቲ ትቕንዘው ይበዝሕ ነይሩ። እወ፣ በቃ። ብጣዕሚ። ካብ ኣድህቦሲ ካብ ኣብቲ ትምህርቲ ድገብሮ፣ እወ። ኣብቲ ቃንዛ ይገብሮ ነይሩ። እወ። ከቢድ እዩ እቲ ቃንዛ ማለት ሲ። ወላ ንዑ ደሓን እስከ ንጎኒ ኣወንዚፈ ክገብር ይብል ዱሽ፣ ግን ኣይክእልን እዩ። ብጣዕሚ ቃንዛ ነይሩ። ውፅኢት ናይቲ ሪዛልት ከዓ እቲ ፍላት እወ። እወ፣ ነጥቢ ኮይኑ። እወ። ኣብ ሳዋ ከመይ ነይሩ እቲ ህይወት? ምስቶም ክትዝክርዮም ከለኺ፣ ምስተን መሓዙትኪ፣ መማህርትኺ፣ ደቂ እንታይ ይበሃል? ደቂ ሓይሊ። ደቂ ሓይልኺ ዝነበረ ከመይ ይመስል? ኣብ ሳዋ፣ ብጣዕሚ ኢና ፍቕሪ ነይርና። እቲ ሓይልናስ፣ ምሻሎ ልክዕ ከም ኣሕዋተይ ኣብቲ መጀመርታ ክንላለ ከለናስ ልክዕ ከም ኣሕዋት ኢና ነይርና። ከምዚ ኣይተጋየሽኩን። እንደገና ከዓኒ እተን መስርዐይ ብፍላይ ብኩለን ሓይለይ ብሓፈሻ ዝነበራ ብጣዕሚ እየን ጥዑማት ነይረን። ኣብቲ ዝቑንዘወሉ ነበርኩ ግዜ ኣብ ጎነይ ኮይነን ክዕለኒ ይውዕላ። ማዕረኺ ይቑንዘዋ? እወ፣ ማዕረ ይቑንዘዋ። ክበኪ ከለኹ ምሳይ ይበኽያ፣ ክሕጎስ ከለኹ ምሳይ ይሕጎሳ። ብጣዕሚ ፍቕሪ እየ ሓሊፈዮ። በዚ ኣጋጣሚ እዚ ከዓ ንዐን ኩላተን ኣብ ዘለዋኦ የመስግነን ማለት እዩ። ጽቡቕ። ሕጂ ኣብዚ እዋን እዚ ኸ ከም እተን መሓዙትኪ መጺአን ዶ ምሳኺ ይራኸባ፣ የዕልላ ዶ? እወ፣ ብጣዕሚ ከሎ ካብ ሳዋ ካብ መጻእትና ኣነ ከምቲ ዝድለ ክጎየን ኣይከኣልኩን። እሰን ግን፣ በቃ በርዝደይ ናተይ ክኸውን ከሎ ብምልአን ተኣኪበን መጺአን ኣብዚ የሕልፋለይ። ግዜ የብልናን፣ ስራሕ ኢና፣ ትምህርቲ ኢና ከይበላ ብምልአን ሎሚ ቅነ እተን መጻ ኣብታ ሓንቲ ቅነ ከዓኒ በተባርያንስ ይመጻ። ማለት ንዓይ ከይስምዓኒ ኢለን ሙሉእ መዓልቲ ከዕልላኒ ይውዕላ። ሕጂ፣ ማሲ በዚ መደብ እዚ፣ በዛ መደብ፣ በዛ ኣውየ ሾው፣ ክትብልዮ ከተመሓላልፍዮ ትደልዮ መልእኽቲ እንታይ ኣሎ? መጀመርታ እስኹም ግዜኹም ወፊኹም ንዓይ ተገዲስኩም ሓፍትና ኣላ ጽግምቲ ኣላ ኢልኩም መጺኹም ብምትሕብባርኩም ብጣዕሚ የመስግነኩም። ካልኣይ ከኣ ኣብ መላእ ዓለም ዘለዉ ኤርትራውያን ማለት እዩ ጽግምቲ ሓፍትና ኢሎም ዋላ ኣይፍለጡ እንዳ እምበር ግን ከም ሓፍቶም መጠን ስለ ክሕግዙኒ ቅድሚ ምሕጋዞም ኣቐዲመ ልባዊ ምስጋና ይብጽሓሎም ማለት እዩ። ኣብ ዘለዉ ከኣ ሰላምን ጥዕናን ንዖም። ቴንክ ዩ ይብል። ዝኸበርኩም ተኸታተልቲ ኣወይ ሾው፣ ዕላልን መንእሰይ ቅሳነት ከም ዝሰማዕኩሞ ኢኹም። ንኹሉ ጸገማታ ተረዲእኩም ድማ ሓገዝኩም ክትልግሱ ብሽም እዛ መደብ፣ ብሽም እዞም ስድራ ቤት፣ ብሽም መሳርሕተይ ይሓትት። ንትገብሩልና ምትሕብባር ከኣ ካብ ብልቢ ነመስግን። ቅሳነት ዕላልና ኣይወዳእናን፣ ክንምለስ ኢና። ኣብዚ ግዜ እዚ፣ ኣብ ገዛ ኢኺ ትውዕሊ ዘለኺ። እንታይ ኣሎ እስከ ወይ እንታይ ራኢ ኣለኪ? ተዝሓውስ ከምዚ ምገበርኩ ዶ ትብሊ? መጀመርታ ኣነ፣ ብሕክምና ድዩ ብናይ ስራሕ ኣምላኽ ሓወይሲ ምሻሎ ከምዚ ንስኹም ትገብሩ ዘለኹም ነዞም ከማይ ሓሚሞም ተጸጊሞም ዘለዉ ክሕግዞም ብጣዕሚ ደስ ምበለኒ ማለት እዩ። ኣብ ሹር ከኣ በዚ ትገብሩ ዘለኹም ሓገዝ ከኣ ክሓዊ ከኣ ተስፋ ይገብር። ኣጆኺ፣ ኣጆኺ፣ ንመን ኣለዎ፣ ንመን ኣለዎ ዝብለዎ እኮ። እ? ናይ ብሓቂ። ቅሳነተይ፣ ሕጂ እስኺ በዛ መደብ እዚኣ ትሓትዮ ነገር እንታይ ኣሎ ሕጂ? ኣነ መጀመርታ፣ ወላ ምሻሎ ብሕክምና ብገዛ ኩሉ ገይሮምለይ እንድዮም ኣሎ፣ ግን ሕክምና ረቢባ ይበሃለኒ። ሕክምና ቁሩብ ናይ ገንዘብ ሓገዝ ተዝግበረለይ ኣነ ኣብዚ፣ ምሻሎ ረቢባ ከይበልኩስ ነዞም ስድራ የሽግሮም እንድየ ኣለኹ፣ ግን ምፈተንኩ ይብል። እንደገና ከዓ ወላ ናብዛ ደገ ንፋስ መህረሚ ትኸውን ዊልቸር ድያ ወይ ከዓ ብሰብ ተሓጊዘ ድኸደላ እዘን ኣርባዕተ ምርኩስ ትግበረለካ። ተስፋ ንገብር ይሰምዑና ስለ ዘለዉ ጸገማትኪ ብዓብዩ ትዛረቡ ወለዲ ክዛረቡ ኣነ ሓንቲ እምነት መደብ ነሕልፎ ስለ ዘለና ኣብ ቀረባ እዋን መልሲ ክህቡና ከዓ ተስፋ ገብር። ስለቲ ዝገበርክለይ ምትሕብባር ስለቲ ዝሃብክኒ ርእይቶ ኣዝየ የመስግን። የቐንየለይ። ኣነ እውን ስለቲ ዕድመ ኣኽቢርኩም ማለት ጽግምቲ ላይኩም ግዜኹም ወፊኹም ብስራሕና ክንበኩርና ከይበልኩም ምምጻእኩም ብጣዕሚ የቐንየለይ። እንደገና እቶም ኩሎም ዝሕግዙና ከዓኒ ብጣዕሚ ቴንኪዩ የቐንየለይ። የቐንየለይ። ብመጀመርያ ነዚ ዕድል ሂብኩም ብዛዕባ ናይ ውላድኩም ጸገማት ከተካፍሉና ፍቓደኛታት ብምዃንኩም ኣዝየ የመስግን። ቀጺለ ድማ ድሕሪ ባይታ ናይ ቅሳነት፣ ከተላልዩኒ ብኣኹም ክጅምር። ኣቶ ተኽለ። ኣራይ የቐንየለይ። ተኽሉ ፍስሓጽዮን ርእሶም በሃል፣ በዓልቲ ቤተይ ከዓ ሊያ መሓሪ እንከልዮስ። ቅሳነት ጓልና ከዓ፣ ቅሳነት ተኽሉ ንፍዕቲ ተማሃሪት ነይራ። ከምኡ ኢለ ከዓኒ፣ ማለት ህርኩቲ ንፍዕቲ ነይራ። ስጋዕ 11 ከዓ ኣብ ማለት ጽቡቕ ትምህርቲ ወዲኣ። ዳሕራይ ሳዋ ምስ ከደት እዚ፣ ኣብ ታዕሊም ኣብ ሃገራዊ ኣገልግሎት እዚ ናይ ጨዋታታት፣ ሕማም ናይ ጨዋታ ኣጋጢምዋ። ካብ ሳዋ ተዓሊማ ምስ ተመልሰት ኣይተመለስን ሳዋ። ብወገንክን ወይዘሮ ሊያ? ኣነ ሊያ መሓሪ ዓድ ቅሳነት እየ። ሊያ መሓሪ መንቄሮስ በዓል ቤተይ ከዓ ተኽሉ ፍስሓጽዮን ይበሃል። እዚ ቆልዓ ኣጋጣሚ፣ ቅድሚ ሕጂ እኳ ዝረኣናላ ሕማም ኣይነበረን። ማለት ካብ መጀመርያ ስጋዕ መጨረሻ ጽቡቕ ትምህርቲ ወዲኣ። ብዝኾነ ከዓ ከምቲ ግቡኣ ከዓኒ ንሃገራዊ ኣገልግሎት ከዓ ነጥቢ ኣምጺኣ ክትመጽእ እያ ወይ ዝኾነ ነገር ክተብል እያ ኢልና ምስ ሰደድናያ፣ ኣጋጣሚ ሃንደበት ከዓኒ እዚ ሕማም እዚ ኣጋጢምዋ። ሕጂ ኣብቲ ናይ ወለዲ ምርኣይ ምስ ከድኩ፣ በቃ እግራ ሰንኪላ ሓንኪሳ ሕማቕ ጸኒሓትኒ። እዋ፣ ሕክምና ተገይርልኪ ድዩ ወይ ካልእ ካልእ ከ እንታይ ዝተበለልኪ ነገር ኣለኪ ገለ ምስ በልኳ፣ ንዓይ ወላ ሓንቲ ከም ምርኣይ የርእዩኒ ኣለዉ። ብዝኾነ ኸዓ በቲ ዓቕሞም ከዓኒ ሓገዛት ገብሩለይ ኣለዉ። ግን በቃ ከምዚ ሓሚመ እየ ኣለኹልኪ፣ ከምዚ ከምዚ ኮይነ ገለ ኢላትኒ። ኣብኡ ምስ ረኣኹዋ ብጣዕሚ ሰንቢደ እየ መፂአ፣ ሓቂ ትሓይሽ ሰንቢደ በቃ። ብዝኾነ ስጋዕ እቲ ወዲኣ ትመፅእ ኣይቀሰንኩን። ወዲኣ ምስ መፀት ከዓ ሓሚማ መፂኣ፣ እንታይ ኮንኪ ኢለያ፣ ስልቲ ወሪደሲ ሓሚማ ሓሙሽተ መዓልቲ ሆስፒታል ደቂሰ እየ መፂአ። ካብ ሽዑ እዩ ዝጅምር እቲ ሕማም። ካብ ሽዑ ትሒዝና ንህለካ ከዓኒ ክትምለስ እውን ኣይከኣለትን። ምኽንያቱ እቲ ሕማም እንዳባእሰ ካብ ግዜ፣ ካብ ግዜ ካብ ኣዋርሕ፣ ካብ ኣዋርሕ ኣብ ዓመታት እንዳበለ መመሊሱ እንዳገደደ ኸይዱ። እዋ። እንዳገደደ፣ እንዳገደደ፣ እንዳገደደ ኣኺልዎ። ሕጂ ኸዓ ካብቲ ዓመት ንዓመት ከዓ ተታሒዛ ጠቕላላ ካብ ገዛ ካብ እንደይ ትወፅእ ሰንኪላ ኸዓ ኮፍ ኢላ። ምኽንያት ሕክምና ኩሉ በፂሐ በቲ ዓቕመይ ማለት እዩ። ወላ እቲ ናይ ማጨሎት ዝኾነ እውን ኩሉ ክሳይ ገይረ ፈቲነ። ኩሉ ፈቲነ ግን ወላ ሓንቲ ዘምፀቶ ለውጢ የለን። ኦኬ። ሕጂ ቅሳነት እዚ ሕማምሲ ብፍሉይ ካብ መዓስ እዩ ተራእይዋ ወይ ካብ መዓስ እዩ ጀሚርዋ? ካብ መዓስ ኣብ ሳዋ ምስ ከደት። ቅድሚ ዝኾነ ዓይነት ምልክታት ናይ ሕማም ወላ ኣይነበራን? ሓንቲ ኣይነበራን፣ እወ። እወ። ብፅቡቅ እያ ትምህርታ ወዲኣ፣ ዋላ ኩሉ ነገርካ ብፅቡቅ እያ ኣስተማሊኣ። ኣማሊኣ፣ እወ። ብዝኾነ ግን ሳዋ ምስ ከድኩ ከምዚ ዝብለካ ናይቲ ናይ ምርኣይ ወለዲ ግን እወ። ብስርዓት ሓንኪሳ ፀኒሓትኒ ነገር። እወ። እዚ ሓደ ግዜ ዘንቢላ ፀኒሓትኒ። እወ። እንታይ ኣብ ኮንኪ ኢለያ፣ በቃ ሓሚመ እየ። ኣብዚ መፀ ዋላ ሓንቲ ዝበልኩ እንታይ ኣጋጢሙኒ ክፈልጥ ኣይክእልን እየ፣ ግን ሓሚመ ትብለኒ። እወ። ብዝኾነ ደሓን ነቶም ሕክምና ገይሮም ሓብር እዮም ኢልና ሓቢራቶም። ብዝኾነ ካልእ ክሳይ የብላን ማለት እዩ። ተራእያ ግን እቲ ንዓኣ ውፅኢታዊ ዝኾነ ወይ ዘይበርሃሎም ድዩ ኮይኑ ዋላ ሓንቲ ዝሃብዋ ነገር የለን። ካብኡ ግን ክትመፅእ ከላ ብስርዓት ሓሚማ በቃ ሕማቕ እያ መፅያ። ኦኬ። ሕማቕ መፅያ። ካብኡ ግን ንህለካ ካብ መዓልቲ ንመዓልቲ፣ ካብ መዓልቲ ናብ ኣዋርሕ፣ ካብ ኣዋርሕ ናብ ዓመታት ኮይኑ እናገደደ፣ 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 በቲ ዝከኣለና ዓቕሚ ኸዓ ሕክምና ኹን፣ ማጨሎት ኹን ገለ ኣብ ኩሉ፣ ኣብ ብዙሕ ፈቲንያ። ፈቲንያ ግን ዋላ ሓንቲ ዝመጸላ ለውጢ የለን። ለውጢ የለን። ሕጂ እዚ ሕማም እዚ ከም ዘዕለልክናና ገለ ክፋል ናይቲ ሕማም ካብ መዓዝ ጀሚሩ ኣለ፣ ግን እቲ ጠንቂ ቅድሚ ንሳዋ ምኻዳ ኸ ዝኾነ ምልክታት ናይ ሕማም ኣይነበራን? ዋላ ሓንቲ ኣይነበራን ሽዑ። ጽቡቕ እያ ነይራ። ጽቡቕ ስለ ዝነበረት ከኣ ብዝኾነ ከምቲ ሰብ ከም ኤርትራዊ መጠን ናይ ሃገራዊ ኣገልግሎት ወዲኣ ዋላ ብዝኾነ እውን ነጥብታት ተምጽእ ዝብል ሓሳብ ጥራይ እዩ ነይሩኒ። ተማሂራ ከም መሰልታን ከም ኣሕዋታን በጺሓ ክትመጽእ እያ ዝብል ኣተሓሳስባ ስለ ዝነበረኒ ሰዲድናያ። ሰዲድናያ ግን ከምዚ ዝብለካ በቃ ኣብቲ ናይ ፍርቂ ናይ ወለዲ ምርኣይ ምስ ከድኩ ሓሚማ ጸኒሓትኒ። ድሕሪኡ ኸኣ በቃ ኣብቲ ምምጻእኻ መይስኹ ማራ ከፊእዋ። ካብ ሽዑ ኣትሒዘ እየ እቲ ሕክምና ወይ ማጨሎት ኣብ ዝኾነ ብዙሕ ክስታይ ኮለል ዝብል ማለት እዩ። ግን ዝመጸ ለውጢ የለን። ኦኬ፣ ጽቡቕ። ሕጂ ኸ ከመይ ኣሎ ኩነታት? ሕጂ መሊሱ ዝገደደ እዩ ኮይኑ። ኣብ ሕማቕ እያ ዘላ። ምኽንያቱ ሲ ባዕላ ተሲኣ ሽንቲ ማያ ክትኩዕ ድሕር ዘይትኽእል ኮይና፣ ዋላ ዝኾነ ምርኩስ ተኺላ ክትከይድ ድሕር ዘይትኽእል ኮይና፣ ኣብ ሕማቕ ኣላ ኢኻ ትብላ። ካብቲ ዝሪኣ ዝነበርኩን ሕጂስ ብዙሕ ለውጥታት እናመጸ እዩ መጺኡ። ምኽንያቱ ሰንኪላ ካብ ኮፍ ዝበለቶ ሓፍ ስጋዕ ዘይትብለሉ ሲ ብጣዕሚ ሕማቕ ኣላ እያ ዝብል ዘለኹ ኣነ። ካብ መዓልቲ ንመዓልቲ ለውጢ ድመጽእ ነይሩ ተትኸውን ደሓን እያ ክትብል ትኽእል። ካብ መዓልቲ ንመዓልቲ ግን እንዳኸፍኣ፣ እንዳኸፍኣ፣ እንዳኸፍኣ እናተታሕዘ፣ በቃ ሕጂ ጠቕላላ ካብ እቲ ኮፍ ዝበለቶ ክትስእ ኣይትኽእል። ከም ድላያ እውን ክትድቅስ ኣይትኽእልን እያ። ሕጂ ጸገማት ኣለዋ። ብወገን ገለ ሰባት እንድዮም ኣዕሊሎምና ናብዚ መጺእና ንሕና። ሕጂ ጸገማታ ሪኦም ክትሕገዝ ኣለዋ እዛ ሰብ እዚኣ። ብመንገዲ እዛ ቻነል ወይ ብመንገዲ እዛ መደብ ጌርኩምስ ገለ በሉልና እንድዮም ኢሎምና። መጀመርታ ንዕኦም ነመስግኖም፣ ነቶም ከምኡ ኢሎም ናብዚ ገዛ ዝሰደዱና። ከም ካልኣይ፣ ብዝያዳ ከምቲ ኣብቲ ርእይቶታት ዝሃቡና፣ እዞም ስድራ እዚኦም ሲ ፈቐዶ ሕክምና ክወስድዋ ደኺሞም፣ ፈቐዶ ማጨሎት ክወስድዋ ደኺሞም፣ ዘለዎም ነጊፎም እዮም እንድዮም ኢሎምና። ሕጂ ብወገን ሕክምና ዝተገብረላ ከ ሓገዝ ኣሎ ድዩ? ዋላ ሓንቲ የለን። ስጋዕ ሕጂ በቲ ዘለና ናይ ሓቂ ትሓይሽ ናይ ቤተሰብ ይኹን ወይ ናህና ይኹን ደገፋት ኢና ስጋዕ ሕጂ ክንካየድ ጸኒሕና። ካብ ሕጂ ግን ናይ ብሓቂ እውን እቲ ዝነበረና ዓቕምታት ጸንቂቕና ኢና። ምኽንያቱ ዋላ ሓንቲ ኣማራጺ የብልና፣ ንገብሮ ነገር የለን። እቲ ንገብሮ ንፍትኖን ኩሉ ወዲእና ኢና እየ ዝብል ኣነ። እቲ ዓቕምታት እውን ኣብ ትምትካም ገጽና ኢና ከይድና፣ ዋላ ሓንቲ ለውጢ ይመጽን። ለውጢ ስጋዕ ዝኾነ ነገር ሰሪሕካ ክትሕግዝ ዘይትኽእልካ ዋላ ሓንቲ ትርጉም የብሉን። ንሳ ሓሚማ፣ ኣነ እውን ገለ ገለ እዋናት ከይድ ኢለ ብዝኾነ ከምዚ ናይ ጽሬት ድዩ ናይ ገለ ድዩ ሰሪሐ ከይመጽእ ወይ ዝኾነ ሰብ ቢለ ከይመጽእ ከኣ ንዓኣ ክሕሉ ክወጽእ ኣይክእል፣ ክኣቱ ኣይክእል፣ ዋላ ሓንቲ ነገር ክሳይ የለን ማለት እዩ። ኣብቲ መንብሮ ንዓና ኹን ንዓኣ ኹን ተንኪፉ ኩላህና ኢና ደኺምና ዘለና። እንተ ደኣ ዝከኣል ኮይኑ ዝኾነ ነገር ሓቂ ትሓይሽ ካብ ብዙሕ ብዙሕ እዩ። እቲ ሓደ ቅርሺ፣ እቲ ሓደ 2 ቅርሺ ዩሮ እንድሕር ኣዋጺኦም ዝኾነ ነገር ከም ኣሕዋትን ከም ስድራን ኮይኖም ኤርትራውያን ነዛ ቆልዓ ቆላሕታ ገይሮምላሲ ከየመስገንኩ ክሓልፍ ኣይደልን። እወ፣ ዘይትሓውየሉን ዘይትሕገዘሉን የለን። ሕጂ እቲ ቀንዲ መምጽኢና ምኽንያት እኮ ጸገማት ናይዚ ስድራ እንድዩ። ሕጂ ንመን ኣሎ እዝጊ ኣለዎ ኩሉ ግዜ። ጸንቂቕና ኢና ኣይትበሊ፣ ምኽንያቱ ኣብ ማእከል እቲ ሕብረተሰብ ኣብቲ ወሓለ ህዝቢ ኢና ዘለና። ናይ ብሓቂ ካብ ዘሎ ቅርሺ ድዩ 2 ቅርሺ ዘማቕል ህዝቢ ኢና ዘለና። ተስፋ ንገብር ከኣ ብመንገዲ እዛ ኣውየ ሾው ነቲ ጸገማት ናይዚ ስድራ ሰሚዖም ከኣ ኣብ ቀረባ እዋን ከኣ መልሲ ክህቡና። ሕራይ ሕቶታተይ ክቕጽል፣ ኩነታት መነባብሮኸ ከመይ ይመስል ኣሎ ሕጂ? ሕጂ ደኣ እንታይ እሞ ክብለካ እየ? ማለት ካብ ማንም ሰብ ዝተሓብአ ኣይኮነን፣ ወላ ሓንቲ የለን። እንታይ እሞ ኣሎ? ከም ሓቅስ ዕድሚኣ ኣኺሉ እሳ ሰሪሓ ክትሕግዘና፣ ብዘለዋ ዓቕሚ እሳ እውን፣ ኣብዚ ናይ ሰዓት እዚ ሲ ሰሪሓ ክትሕግዘና፣ 21 ዓመት ኮይናስ፣ ሓቂ ትሓይሽ ትምህርታ ወዲኣ ንዓና ሰሪሓስ ክትኣልየናን ክትሕግዘናን እዩ ተስፋታት ነይሩ። ብዝኾነ ግን በዚ ዘጋጠማ ሕማማት ከኣ ወላ ሓንቲ ክንገብር ኣይከኣልናን። ንዓኣ ተታሒዛስ ኣነ ከማን ብዝኾነስ፣ ክኣልየሉ ዝግባእ ስድራ ቤት ከማን ተተሓሒዝና ኢና ኮፍ ኢልና ዘለና። ልክዕ ናይ ብሓቂ። እዛ መንእሰይ እዚኣ ንዓኹም ሕጂ ኣብዚ ግዜ እዚ በቲ ዘለዋ ጸገማት፣ ከም ጽግዕተኛ ናትኩም ኮይና፣ ከም ሽኸም ኮይኑ ኣሎ ምስቲ ዘሎ ጸገማት። ግን ኩሉ ግዜ ሓንቲ ዝብላ ነገር ኣላ። ን50 ሰብ፣ 50 ለሚን ጨንኦም እየን። 50 ለሚን ንሓደ ሰብ ግን ሽኸሙ እያ። ናይ ብሓቂ። ስለዚ ኣብ ዝተፈላለየ ወገን ዘሎ ኤርትራ እውን ስለ ዝሰምዖ ዘሎ እቲ ጸገማት እውን ብዓይኑ በቲ ካሜራ ሪኦ ስለ ዘሎ ተስፋ ገብር ከኣ ሓገዛቱ ከበርክተልና። ደገ ወፂኣ እንተትሕከም ውፅኢት ምሃለዎ ዶ ኢልኩም ከተሓስቡ? እዋ፣ ዝበለጸ፣ ዝበለጸ። ምኽንያቱ ሲ ብዝከኣሎም ዓቕሚ እንተ ደኣኒ ሓገዛት ናይ ደገ ገይሮምላ፣ ካብዚ ኣብ ደገ በለጽ ብል ኣነ። እንተ ደኣ ተኻኢሉ፣ ብዝኾነ ከኣኒ ከም ኤርትራውያን መጠን፣ ከም ኣሕዋትናን ከም ስድራናን ከኣ ነዛ ቆልዓ እዚኣ ኣብ እቲ ናይ ብሓቂ ክስታይ ገይሮም፣ ናይ ደገ ዕድላት እንተ ደኣ ተረኺቡ፣ ንደገ እንተ ደኣ ከይዳስ ዝበለጸ እየ ዝብል ኣነ። ኦኬ። እቲ ምንታይ፣ እዛ መንእሰይ እዚኣ ኣብ ገና ዕድመ፣ ኣብ 21 ዕድመ እያ፣ ኣብ 2000 ዓመተ ምህረት እያ ተወሊዳ። እወ። ሕጂ ማዕረ መሳቱኣ ክትጎዪ፣ ማዕረ መሳቱኣ ክትሰርሕ፣ ማዕረ መሳቱኣ ተማሂራ ኸኣ እቲ ዝብርከት ከተበርክት እዩ ነይሩ እቲ ዕላማ። ኣጋጣሚ ኮይኑ ግን እዚ ንብሎ ዘለና ናይ ምጭባጥ ጅማውቲ መጺኡ፣ ናይ እግርን ናይ ሕቖን ጸገም ገይሩ ኣሎ። ሕጂ ኣነ ድብል ዘለኹ፣ ደገ ወጺኣ ንክትናፈስ ከ ዓመትን ገለን ኣለዋ ካብ ገዛ ካብ ዘይትወጽእ፣ ከምቲ ዝሰማዕኮ። እወ። ደገ ወጺኣ ንክትናፈስ ዘለዋ ዕድላት ወይ ንዓ ክኸውን ዝኽእል ማተርያልስ እንታይ ኣሎ? ብዝከኣል ዓቕሚሲ፣ ዊንቸር ንደገ ንፋስ መህረሚ መውፅኢ መዘናግዒ ምኾነታ። ኣብ ገዛ እውን ካብቲ ዘላቶ ሓፍ ኢላ ዝኾነ ምንቅስቃሳት ክትገብር ተኾይና ከዓ እዛ ኣርባዕተ እግራ ሸረር ኢላ ትኸይድ። ተተኻኢሉስ ዝበለፀ እዩ ዝብል ኣነ። ኦኬ፣ ሕጂ ናይ ዊልቸር ፀገም ኣሎ ማለት እዩ። እወ። እወ፣ ደገ ንክትወፅእሲ ዊልቸር የድልያ። እወ። እወ፣ ካልእ ምርኩስ ከ ትጥቀም ዶ ትኾን? እወ፣ ካብ ግዜ ንግዜ ምናልባት ምስቲ ግዜ ክትጥቀም እያ ማለት እዩ። እወ። ኣብ ሰዓት እዚ ከ ብምንታይ ትንቀሳቐስ ኣላ? ሕጂ ምርኩስ ዳርጋ ወላ ሓንቲ ትጥቀመሉ ነገር የለን። ከመይ ተልካንሲ፣ ቁሩብ ምርኩስ ለሚና ገለ እንድያ ትፍትን ዘላ፣ እቲ ዝሓሸ ዊንቸር እየ ዝብል፣ ወይ እዛ ኣርባዕተ እግራ ወላ እታ ምርኩስ እውን ትጥቀመላ ዘላስ ካብ ሰብ ለሚንኩም ካብ ሰብ ለሚንና ኢና ኣምፂእናያ። ትጥቀሙላ ዘለኹም። እወ። ክግበር ዘለዎ ሓገዝ እንታይ ይመስል? ክግበር ዘለዎ ሓገዝ መጀመርያ ቀዳምነት እዚ ዝብለካ እንድዩ። እንተ ደኣ ተኻኢሉ ኸኣ፣ እንተ ደኣ ናይ ደገ ዕድላት ተረኺቡ ጽቡቕ ዝበለጸ። ናይ ደገ ዕድላት ተዘይተረኺቡ ኸኣ ኣብዚ ብዝኾነ ኣልየ ሰሪሐ ከኣልየ እንተ ደኣ ኮይነስ ዝኾነ ሓገዛት ናይ ገንዘብ ድዩ ናይ ገለ ድዩ ተተገይርልናስ ዝበለጸ እየ ዝብል። ትወስዶ መድሃኒት ከለዋ ድዩ? እወ፣ ሕጂ ሰቦስት እያ ትወስድ ዘላ። ሰቦስት። እወ፣ ቀጻሊ ክትገዝኦ ምስ ዘለና ናይ ሕጂ ኩነታት ክብድ በለ። ካብ ነዛ ሓንቲ ናይ ሓሙሽተ ሓባ ካብ 50 ቅርሺ ስጋዕ 70 ቅርሺ ትበጽሕ። ይበጽሕ። እወ። ናይ ዓይኒ ተወዲእካ እውን ከምኡ ማለት ግድን እዩ። እወ፣ ግድን እዩ። ዕረፍቲ ዝበሃል ስለ ዘይብላ ግድን ኢኻ ዝኸበርኩም ተኸታተልቲ ኣወይ ሾው፣ እቲ ዕላል ከምዚ ንሰምዖ ዘለና ኢና። መንእሰይ ቅሳነት ደገ ወፂኣ ትናፈሰሉ፣ ኩነታት ጥዕና ትመሓየሸሉ፣ ማዕረ መሳቲኣ ትጎየሉ ኩነታት ንክፍጠር ሓገዝኩም ትሓትት ኣላ። ንትገብሩላ ሓገዝ ድማ ብሽም ኣወይ ሾውን ብሽም መሳርሕትን ብሽም ዞም ስድራ ቤት የመስግነኩም። ሕራይ፣ ሕቶታተይ ክቕጽል እየ። መጻኢ ናታ ራእይ እንታይ ይመስል? ወይ ከተዕለኩም ከላስ እንታይ ትብለኩም? ምስቲ ኣጓኒፍዋ ዘሎ ኩነታት። ናይ ብሓቂ በዓልቲ ተስፋ እያ። ምኽንያቱ ምስቲ ኣጓኒፍዋ ዘሎ ከማን ከም ኣደ ኣነ እየ ዝጭነቕ። ምኽንያቱ ናይ ብሓቂ እየ ዝበኪ። ናታ እዚ ዘንብዕ ክሳይ እኮ ኣይኮነን ኣነ። ወይዘሮ ሊያ ክሳይ እንዲ ሕጂ ብሓፈሽኡ እስኺ ዘይሕብኣ ነቢዕክ እታ ቆልዓ ክትሕገዝ ኣይትኽእልን እያ። ሕጂ ቁሩብ እንታይ ኣለዋ፣ እንታይ ኢላ ትተዕልለኩም? ንፍዕቲ እያ፣ በዓልቲ ተስፋ እያ፣ ሓቂ ተሓሻ ተሸግረክን እያ። ምኽንያቱ ሲ ምስቲ ዝነበራ ራእይን ዋላ ምስዚ ዘለዋ ራእይን ሲ ጽቡቕ እዩ ሓሳባታ። ከማን ክገርመካስ ሓሚማ ሳኣና ክንዲ ደኣ እያ፣ እሳ ንዓይ ተስፋ ትህበኒ። ማማ ሓቡ እንዴ፣ ስለምንታይ ከምዚ? ምስቲ ናይ ብሓቂ ኣመጻጽኣ ጉብዝና ርእየ ገለ ርእየ ሲ ናይ ብሓቂ ከም ኣደ ኣነ እየ ዝሽገር ዝጭነቕ እምበር ሳላ ንሕና እየ ተሸግረኩም። ተስፋ ንገብር ከኣ ናብቲ ዝነበረቶ ኩነታት ተመሊሳስ እቲ ትጥምቶ ራእይ ከኣ ክትበጽሖ፣ ሕራይ እምበኣር፣ መጀመርያ ደጊመ ሕጂ እውን ከመስግነኩም ከምዚ ኢልኩም ብዛዕባ ኩነታት ካልኩም ክትገልጹ ብምኽኣልኩም። ስለዚ ደጊመ እናመስገንኩ ብሽም ዞም መሳርሕተይን ብሽም ኣወይ ሾው የቐንየልና። የቐንየልና እምበር ንሕና ምኽንያቱ ሲ ናይ ብሓቂ ናይዛ ጓልና ጸገም ፈሊጥኩም ብሓበሬታ ከም ኣብዚ መጺኹም ገዛና ሓቲትኩም መጺኹም ዝተገብረልና ሓገዛትን ዝተገብረልና ሕቶታትን ሲ ናይ ብሓቂ ኢና ነመስግን። ከየመስገና ከዓ ክንሓልፍ ኣይንደልን ኢና። የቐንየልና። ሕራይ እምበኣር ማማ፣ ነዚ መደብ እዚ ፍቓደኛ ኮይንክን ብዛዕባ ጸገማት ቅሳነት ክትዛረባ ከም ጎረባብቲ መጠን ብምምጻእክን ኣዚና ነመስግን። መጀመርያ ሙሉእ ሽም ከተላልያና። ሽመይ? ኣወ፣ ሙሉእ ሽምክ። ብርኽቲ ጸጋይ ሃብተይ። ወይዘሮ ብርኽቲ፣ ንቅሳነት ካብ ትፈልጣ ቀሊል ኣይገበርክን። ኣይገበርናን። ኣይገበርክን፣ እወ። ኣይገበርናን፣ እወ። እሞ ብዛዕባ ቅሳነት ዘለዋ ጸገማትን ቅድሚ ሕጂ ዝነበረቶ ኩነታትን ከተዕልላና። እወ፣ ዓይንና ርኢና፣ እግራ ርኢና፣ ጉያኣ ርኢና፣ ምሁርኣ ርኢና። ብጣዕሚ ነመስግኖ ነርና። ካብ ሳዋ እውን ወለዳ ደኣ ፈልጡ ኩሉ እቲ ሽግራ ናይ ውሽጢ እምበር፣ ጽቡቕ መጽያ። ካብዛ ሳዋ ምስ መጸት ብጣዕሚ ብኸቢዱ ባዕሎም ተሰኪሞሞ ከለዉ ንኽንሪኣ ንስቀቕ። ከምዚ ንምግባርኩም ንኣምላኽ ኣመስግኑ፣ ኣነ ኣምላኽ ክሕግዘኩም። በርከ ንሪኦ ዘለና ሽንቲ ማይ ኣደይ ትኽዑ፣ ወላዲ ከሎ ዲና ጥዑ። ብሰሪ ኣዲኣ ብሰሪ ኣቦኣ ትትንተን ኣላ። ኣብዚ ሓሲብኩሞም ዘለኹም ሕሳብ ኣምላኽ ተሓዊሽዎሲ ዓወት ክትረኽቡ ምነ። ኣሜን፣ ኣሜን። እወ፣ ዓወት ክትረኽቡ ምነ። እዛ ቆልዓ እዚኣሲ ከምታ ዝሪእኹዋ ንኽትምለስ ጸሎት ገብረላ ኣነ። በታ ዝኽእለትኒ። ኣሜን። በታ ክእለተይ። ሽዋሕ ኣይትብል፣ ቀርማሕ ኣይትብል፣ ከምዚኣ ኢላ ካይዳኣ፣ ከምዚኣ ኢላ ኣርንብ ኢላ ሳላ ኣዲኣ እናወፈረት እናለት ከኣ እናሃለት ትኸይድ ኣላ እሞ፣ ኣብዚ ዘላቶ ንስኻትኩም ጽቡቕ ሓሳብ፣ ሰናይ ሓሳብ ክትሓስቡ ብጣዕሚ ጸሎተይ ሰማይ ይዕረግ። ኣሜን። ብጣዕሚ ተሓጒስና እዚ ሓሳብ እዚ ኣምላኽ እተሓወሶ ኣሜን። እብል ኣነ። ኣሜን። ቅሳነት ቅድሚ ሕጂ ስለ ትፈልጣ፣ እወ። ኣወ፣ ሕጂ እውን ዘላቶ ኩነታት ስለ ትፈልጣ፣ እዛ ቆልዓ እዚኣ ካብ ገዛ ካብ ዘይትወጽእ ዓመትን ገለን ከባቢ 2 ዓመት ኮይኑ ኣሎ። ከባቢ 2 ዓመት። እቲ ሕዚ ሕማም ካብ ዝጅምራ ከባቢ 4 ዓመትን ገለን ኮይኑ ኣሎ። እወ። ካብ 2017፣ እወ። 18 ገጹ እዩ ዝኸውን ዘሎ። ሕጂ እዞም ስድራ እዚኦም ከኣ ኣትዮም ወጺኦም ንዓይ ይናብዩ ኣለዉ። እቲ ማሕበራዊ ጸገማት ኣሎ፣ እቲ መናብሮ ኣሎ። ኩሉ ኣሎ። እወ። ኩልና ሕጂ ዘሎ። እንታይ ሓገዝ ክግበረላ ኣለዎ ኢልክን ትሓስባ? ብወገንክን ከም ኣደ። ንሕና እሞ እንታይ ዋ ሓጊዝና ንሕና እኳ ምጽእ ኢልና እኳ ሸንደ ደሊኺ ጸገም ደለኺ ኢልና ንድሕር እዲኣ። ኩሉ ባዕላ እያ ትዓጽዎ። እቲ ክንሪኣ ግን ዓወት ይሃብክን ንብላ። ሕጂ ግን ከምዚታት ክበሃል ከሎ፣ ከምዚ ኢልኩም ክትሓስቡ ከለኹም ብክእለትኩም ተሓጉስና፣ እንድዒ ከምዚ ዝሓወየት ደው ዝበለት ኮይኑ ጥዒሙና፣ ኣነ ብክእለትኩም ነቲ ሓሳብ። እወኒ። ሕጂ ከኣ ንሱ ክርአ እምነ። በርከ ሪኣያ ክትጎዪ። ትሓምም እውን ነይራ እንድያ። ኣጋጣሚ ምስ እብል፣ ከምዚ ናይ ሕጂ ግን ኣይኮነን። ወስድዋ ላዕሊ ብል ታሕቲ ብል ሕውይ። ንሳዋ ክትከይድ ክበሃል ከሎ ኣነ በዛተይ፣ ዋይ፣ ትቅበሎ ድያ እቲ ሊያ እንዳልናያስ እንታይ? ከይዳ ሪኣታ ክትመጽእ ከመይ ኢልኳስ፣ ዋይ፣ ጽቡቕ ኣላ። ጽቡቕ ካብ መጽያ ከምዚ ኮነን። ከም ትብሎ ዘላ፣ ዋ፣ ሓሚማ እንድያ ባዕላ ትፈልጦ። ዘይርኤና፣ ዓይንና ርኢና ከኣ ንሃለ ትኾርምያ። ንሓዝን። ሓደርኪ እኳ ይነጽግባ ንሕና ደኣ ምእንቲ ሸለሎ ዝደለ እዋ። እንሀለ ርኢኻ ከምዚ ኢለ ንርእስ እቲ ትሓስብዎ ዘለኹም። ህይወት ቀሺ ተኽሉ። ሕራይ። ኣደ ህይወት፣ መጀመርያ ንቕሳነት፣ ካብ መጀመርያ ቅድሚ ሕማማን ድሕሪ ሕማማን ኢኽን ትፈልጥኣ። እወ። ኩነታታ ከመይ ነይሩ እስከ ቁሩብ ኣዕልላና። እወ፣ ሕራይ። ኩነታታ እዛ ቆልዓ እዚኣ ኣነ ጎረቤታ እንድየ፣ ጎረቤቶም ከለኹ ኸኣ ማይ ዒላ ኣለሃና ክንግድል ንመጽእ ንሪኣ ጽቡቕ ተመሃር ትኣቱ ትወጽእ ጽቡቕ ነይሩ ጥዕናኣ። ሳዋ እውን ጽቡቕ ተፋንያ እዛ ቆልዓ። ካብ ሳዋ ምስ መጸት እዛ ቆልዓ እዚኣ ጥዕና ስኢና ዓዲ ውዒላ። ኣቦኣ ኣዲኣ እሳ ሃርተት ክትብል ኣብዚ ኣዲኣ ምስኣ ኣቦኣ ምስኣ ክብሉ ኸኣ ንርኢ። ንሕና ወለዲ ኮነስ ንሕና እኳ ንሽገር ክንደኣ ክትመጽእ ከላስ ኣይጠዓይን እያ መጽያ። ኣይጠዓየትን እወ፣ መጽያ። ኣይጠዓይን እያ መጽያ። እወ፣ ወይ ንሕና እኳ ምጽእ ምሰል ወይ ኣትሳወ ንገሊኡ ክንዲ ካልኣ ገብሩ ንዓ ክደኣ እንታይ ይኸውን ኢልናያ ንሕና እውን ሰንቢድና ቀሸም ኮይና መጽያ። ካብኣ ንኔው እንዳሓደር እንዳሓደር እዛ ቆልዓ ሰልክያ። እወ፣ ኣብ ስንክልና በጺሓ። እዚኣ፣ እዋ፣ ንሕና በቲ ንሪኦስ እንታይ እሞ፣ ኣቦኣ ህለኽለኽ፣ ኣዲኣ ህለኽለኽ፣ ብቆልዓ ለኪማቶም ተለኻኺሞም እዚኣ ንሪኦ። ተለኻኺሞም። እወኒ። እታ ኣዲኣ በረኻ ክትከይድ ከላስ ኣብዚኣ ትውዕል። ንሕና እኳ ንባዕልና ሓደርከ ቅሱን ከመይ ሓዲርክ እንዳልና ሓንሳእ ኣዕልል ነብላ። ደሓን ወዓለ ቅሱን እየ ብሩኽ መዓልቲ ገረክ እንዳልናያ ኸኣ ንኸይድ። እዋይ እንጀራ ዘይብሉሲ ምስክር ዘይበቅዕ ዝብሎስ ሓቂ ጓለይ፣ ምሳኺ ኮርኒ ከይትብዛ ኣዴኽሲ በረኻ ውዒላስ ከመይ ገይርኺ እቲ ጎንኣ ክድቅሰላ? ምሳኺ እምበር ዘሎ ልባን ዓይናን ጎንኣ ደኣ ይኸይድ እምበር ምሳኺ እያ ዘላ እታ ልባስ እንዳልና ዕልል ኢልና ኸኣ ንኸይድ። በፂሕና መፂና ከዓ ትመፅእ ኣዲኣ፣ ከመይ ኢልኪ ውዒልኪ ሊያ፣ ድሓን ዶ ውዒልኪ? ብልበይ ምስዛ ጓለይ ውዒላ፣ እዛ ልበይ ተሰሊበ ውዒለ፣ ከመይ ኢላ ውዒላ ክብል እዛ ጓለይ፣ ልበይ ንዓይነይ ንምስኣ፣ ኣካለይ ደኣ ይኸይድ እምበር ዓይነይ ምስኣ ልበይ ዓይና ውዒለ ኢላ ከዓ ጠልጠል ትብል ከዓ ንሪኣ። ሕጂ እስኽን ከም ጎረባብቲ መጠን ብዝያዳ ጎረቤትካ እንዲ ውሽጥኻ ዝፈልጥ እቲ ኩነታትካ። ሕጂ መነባብሮ ናይዞም ገዛ ከመይ ኢልክን ትገልፆ? ከመይ እሞ ክብለካ እየ? እንታይ እሞ ሎሚ እሞ ቤት ደይብል በቲ ሃቡ እንዳ ኩሉ እያ ዘላ እዚኣ። እወ፣ እንዳ ኩሉ እያ ዘላ እዚኣ ሲ እንታይ እያ ምትሕተት ኣላታ? ወፊራ ክትውዕል እያ። ባኒ ሒዛ ከዓ ክትኣቲ እያ። እንታይ ዝኣምላ ሎሚ? ኣብ ገዛ ኮፍ ኢላ ቡና ቆልያ ጓላ ከይትኣሊ ከዓ እንታይ ሒዛ? እንታይ ሒዛ ትኸይድ? በረኻ ደኣ ትውዕል ዶ ፈትያ? ኣብታ ፀሓይ ቀራዕ ክትብል ትውዕል። በዚ ሕጂ ዘሎ ማይ ከዓ ጀልገፍ ክትብል ትውዕል። መሸት ከዓ ጀልገፍ እንዳበለት ኣትያ ከዓ ንዓኣ ቁሊሕ ክትብል ከዓ ተምሲ። እወ፣ በዚ ንሪኦ ሲ ክንደይ እኳ ተወላዲ ደኣ ድየን ፀርፀር ኮይኑ እምበሪ። እወ፣ ብሓቂ ሕጂ ከምዚ እቲ ህዝብና እቲ ባህልና ብሩኽ እንዲ ብሓቂ። ቤተክርስትያን እንተኸድካ ምባእ ከውድእ ከሎ ሰብ ስኡን ኣይመስለካን። እቲ ወፃእ ዘሎ ዓዲ ዘሎ ክህብ ክምፅት ከሎ ስኡን ዘሎ ኮይኑ ይስምዓካ። እሞ ከምቲ ዝገብርዎ እቶም ሃገርና እቶም ዓድና ኣብቲ ወፃእ ዘለዉ ነዛ ቆልዓ ሪኦም በብዘሎም ተበርኮቱላ ንኩሉ ፅቡቕ ይብላና። እወ። እዛ ቆልዓ እዚኣ ክትጎይ ትፈልጣ እያ፣ ክትንቀሳቐስ ትፈልጣ እያ። ሕጂ ከምዚ ኢላ ክትሪኣ እንከለኽ እንታይ ይስምዓክን? ንሓዝን። ከም ሰብ ንሓዝን። ድመተ ሰብ ይድምረልካ፣ ፅንዓት ሃብካ እንተ ኢሉካ ኣፅንዓካ እዩ ጎይታ። እዚኣ ሙት ደይ ቅብርቲ ግን ኣንኳን ንወላድሲ ነቲ ሓደርካ ድብል ተስካሕክሕ እያ። ምናዳ ዘርእሳ ዝርግሕ ክተበላ ኣላ ሓፍታ ትምሽጣ ንሪኣ ሕጂ እዛ ቆልዓ ኣብዚኣ ኣላ እዛ ቀያሕ ቆልዓ ሪኢኻያ ዶ? እሳ ትምሽጣ መዝርእሳ ዝርግሕ ኢላ ክትሪኣ ከለኹ ናይ ብሓቂ ንስነብዕ ብለካ ኣለኹ። ወይ ኣነ ጓለይ ፅቡቕትን ዕይንትን ንብል። እወን ብፅቡቕታ ርኢናያስ በዚ ከዓ ተደንሻ ክንሪኣ ከለና ናይ ብሓቂ ስምዓና እምበር ዝወለደ ከምዚ ይርከብ ንብል። ዋይ ዘም እንዳተኽሉ ተወሊዶም ዝወለደ ከምዚ ይርከብ። ዋይ ዘም እንዳተኽሉ ዘለዎ ሃለዋት ጓለይ ሞት ክዳን ንብል። ከም ሓቂ እቲ ሞት ክዳን ሕጂ ክብል ኣይግባኣንን እንድዩ። ከምኡ ካበልካኒ ግን ሞት ክዳን ንብለሉ ሰዓት ኣለኒ በዛ ቆልዓ። እወ፣ ቃንዛ፣ መሪር ቃንዛ። ውፅኣት ኣዲኣ፣ ሽንት ኣዲኣ። እዚ እኳ ገዛኻ ሰታሪኻ ኮይኑ እምበር፣ ኣብዛ ሓንቲ ገዛ ኣብ ባዞ ክትቅበላ፣ ሽንቲ ባዞ ክትቅበላ፣ ኣብዛ ገዛ እዚኣ መተንፈሲ የላ፣ እንታይ ኮይኑ ይስምዓካ? ዋላ ንባዕልኻ እውን ትሪኦ ኣለኻ። እዚኣ እታ ገዛ። ኣብ ሓደ ገዛ ኮይኑ ኩሉ እቲ ኣብ ሓደ ገዛ ውፅኣት ክወፅእ፣ ኣብ ሓደ ገዛ ሽንቲ ክኸውን ከሎ ሲ እቲ ናይ ገዛ ፀገም እውን ኣለዎ። ፀገም ሲ ኩሉ ናይ ገዛ ፀገም። ሕጂ ሕሙምካ እዚኣ ሳሎን እዚኣ ንጋሻኻን ንዓኻን መደቀስ ናይዛ ቆልዓ ከዓ ክህሉ ከሎ ሕጂ ትሰታተር። እዚኣ ግን የነቲ ለታ ሰታሪ። ኣብዚኣ መኣዲ ቀሪብካ ከለኻ ሸይን ክትብላ ከላ ሕጂ ባዞ ምፅያ ሓፍ ኣቢላ ኮፍ ክተብላ ከላ ከቢድ እዩ። ውፅኣት ክትብል ከለኻ ርኣይ ሕጂ ባዞ ክትሰክም መኣዲ ብዚ ቆልዑ ብዚ ኩለን እየን ዝነብዓ። ከም ሓቂ ንሕና እኳ ንስከፍ ስሉም ወደይ። ሕጂ ከዓ ከምዚ ኣብ ምንታይ እሞ ነዛ ርእዩ። ናይ ብሓቂ እወ፣ ማማ፣ ርእዩ። ናይ ብሓቂ እወ፣ ማማ። እዚስ ርእዩ። የቐንየለይ። ሽመይ ሳምሶም ኣስመላሽ ይበሃል። ንእንዳ ተኽሉ ፍስሃጽዮን ጎረቤቶም እየ። ብዛዕባ ቅሳነት ክዛረብ እንድሕር ኮይነ፣ ቅሳነት ኣብቲ መጀመርያ ዝፈለጥኩላ እዋን ኣብነታዊ ተማሃሪት፣ ምቕልልቲ፣ ኩሉ ነገር ኣማሊኣ ትኸይድ ሰብ ነይራ። ብዝኾነ ንሃገራዊ ግቡኣ ንክትፍጽም ንሳዋ ኢላ ምስ ወረደት ግን ብዘጋጠመ ሃንደበታዊ ሕማም ኣብዚ ሕጂ ሰዓት ናይ ጭዋዳታት ጭባ ትኹን ናይ ካልእ ጸገም ኣጋጢምዋ ገዛ ውዒል ከይና ክንሪኣ ከለና ብጣዕሚ እዩ ዝስምዓና። ብዝኾነ ግን ህዝቢ ኤርትራ፣ ኣብ ሙሉእ ዓለም ዘሎ ህዝቢ ኤርትራ ሽግር ናይ ቅሳነት ተረዲኡ ኣድላይ ዝኾነ ምትሕግጋዝ ንክገብረላ ብወገነይ ይላቦ። ሰናይ ትምኒት ኮይኑ ከዓ ኣብቲ ንቡር ህይወታ ተመሊሳ ናይ ሕክምና ኹን ናይ ካልእ ዕድል ረኺባ ክንሪኣ ተስፋ ገብር ማለት እዩ። ሕራይ ኣቶ ሳምሶም፣ እቲ ዕላል ከምዚ ዝነገርኩምና እንድዩ ብዛዕባ ቅሳነት ተኽሉ ፍስሃጽዮን። ቅሳነት ድሕሪ ሳዋ ምኻዳ ዘይኮነ፣ ኣብ ሳዋ፣ ውሽጢ ሳዋ እንከላ እዩ እዚ ጸገም እዚ ናይዚ ሕማም ጀሚርዋ። ብድሕሪኡ ምስ መጸት እውን እቲ ሕማም ቀስ እናበለ ደጊስዋ። ሕጂ ኣብዚ ግዜ እዚ ካብ ገዛ ኣይትወጽን እያ ከምቲ ዘዕለልኩምና። ክግበረላ ዘለዎ ሓገዝ ትብልዎ እንታይ ኣሎ? እንታይ ማለት እየ፣ ንሕና እዚ መደብ ከነዳሉ እንከለና፣ ኣብዚ ጥራሕ ዘይኮነ ኣብ ውሽጢ ሃገር ኣብ ደገ ዘሎ ኤርትራዊ ነዚ መደብ እዚ ክከታተሎ እዩ፣ ክከታተሎ እዩ። ሕጂ እንታይ ለበዋ ትሕልፍዎ ኣለክን? ምኽንያቱ እዞም ስድራ እዚኦም ደኺምና ኢና ይብሉ ኣለዉ። ፈቐዶ ማይ ጨሎት ባጀት የድልየካ፣ ሕክምና ክትከይድ ባጀት የድልየካ፣ ደገ ከውፅዋ ዊልቸር ከድልያ እዩ። ሕጂ ብወገንክን እንታይ ቁሩብ ነቲ ኣብ ደገ ዘሎ ከማኽን ኣዴታት፣ ኣሕዋትና እንታይ መልእኽቲ ተመሓላልፋ? እንታይ ምኽብል እየ? መቸም እቲ ንስኻትኩም ልኢኹም ተሕልፍዎ ሲ ወሀይ ክብልኹም ምምናይ። ትኽእለት እንታይ ክእለት ኣለና? ንሪኦም ዘለና ንሳቶም እንታይ ስራሕ ኣሎ፣ እንታይ ቁም ነገር ኣሎ? ሰበይቲ ወፊራ፣ ሰብኣይ ወፊራ። ኣይኮነን ንሕሙም ጥዑይ ከማን ኣይውፃእን ኢሎም። ግና እዚ ዓድና ብሩኽ ስለ ዝኾነ ብዝኾነ ወጋሕ ዓርብ ኣሎ እምበር ፍሉጥ እንድዩ። ሕጂ እቲ ትሰድዎ ሲ ሳኽዓልኩም ስምዕኹም ጥራይ እየ ዝምነ። እወ፣ መሐከሚያ፣ መሕወያ፣ መሐከሚያ፣ መሕወያ ሲ ኣብ ትሕቲ ኣምላኽ ፈጣሪ። እወ፣ ኣብ ትሕቲ ፈጣሪ ሲ ብዝኾነ ይሕግዙ እንድዮም። ንሰምዕ እንዲና። ከምቲ ንሰምዖ ሳኽዓልኩም ከዓ ንስኻትኩም ትገብርዎ ኣለኹም ኢለ እየ ዝምነ። ኤርትራዊ ኣብዚ ሃልዩ፣ ሃልዩ ሃልዩ ሲ ኤርትራዊ እዩ። እወ። ቤቱን ዓዱን ሓውን ኣይክሕድን እዩ። ኣይክሕድን እዩ፣ መጨረሻ ኣይክሕድን እዩ። ነይሩ እንዲና፣ ንሰምዖ እንዲና፣ ተስዋኣ ትብሉ። ከምዚ ገይሮም ዝሕገዝ ኣለዋ። ብዙሕ እኳ ኣሎ ፅጉም። ብዙሕ ከኣ ኣሎ ረድኤት ዝመፅእ። ነቶም ዘልዕሉ፣ ነቶም ዝረድኡ ዘለዓለ ተካኣሎ። ኣምላኽ ከኣ ተሓወሶ። ከምኡ ከኣ ርኢና እዚኣ ሲ ኣብ ዝኾነ ኮይኑ፣ ኣነስ ዋላ ወፂኣ ዝኾነ ርከብ፣ ከም ዝፈንጢሖም ተዕርዩ፣ ዘዕርዩ ኮይኑ ስምዓኒ እንድሕር ወፂእካ። ኣብ ተፈቲኑ እንድዩ። ብዝኾነ ሓገዝ ረኺብኩም ንስኹም በታ ትገብርዋ ዘለኹም ተሳኺዕልኩም ሲ ነታ ራህዋ ርእየኒ እየ ዝምነ። ካልእ ኣሜን፣ ኣሜን፣ ንሳ እየ ማማ፣ ትብል ዘላ። ኣሜን። ነዚ ዘረባና ሰሚዑ ኣብ ዝተፈላለየ መደብና፣ ብፍላይ ነዛ መደብ ኣዌ ሾው፣ ነዛ ናትና መደብ፣ በታ ዘላቶ ዘበርክት ዘሎ ኤርትራዊ እንታይ ምስጋና ተቕርባሉ? ኣምላኽ ሓግዞ፣ ዘለዓለ ተካኣሉ። እወ፣ እብል ኣነ፣ ነቶም ዝሕግዙ፣ ነቶም ካብ ጅብኦም ሰብናስ ጸጊምዎ ኣሎ፣ ዓድናስ ኣይረሃዎን ኢሎም ዝሓስቡ፣ ሓሳቦም ኣስምረሎም። ኣብቲ ሓሳብ ልቦም ይብጽሑ፣ ብዝወለድዎን ብዝዘርእዎን ተሓጎሱ እብል ኣነ። እንዲ ሓገዝ ንሰምዕ ኢና። ሕጂ ሲ ሰብ ኣለዎ ኩሉ ሰብ፣ ውላድ ኣለዎ ኩሉ ሰብ። በብመዓንጦም፣ በብሰቡን፣ በብሃገሩን ተሓጎስ ካብታ ዘለና ያውፅኣና ንብል። ኣሜን፣ ኣሜን። ንሳ እየ ዝብል። ወይዘሮ ብርኽቲ፣ ስራሕክን ገዲፍክን፣ ዋኒንክን ገዲፍክን፣ ከምዚ ኢልክን ተገዲስክን፣ ከም መጠን ጎረቤት መፂእክን፣ ሓሳብክን ብምክፋልክን ብጣዕሚ እንዲና ነመስግነክን። የቐንየልና። ኣሜን። እዞም ደቀይ። ኣምላኽ ተሓወሶ ኩሉ እቲ ሓሳብ። ብሓቂ ናብቲ ዝነበረቶ ናይ ቀደም ኩነታት ንክትምለስ፣ ብዙሕ ወፃኢታት ናይ ሕክምና ከም ዘድልያ እዮም የዕሊሎምና። ምክንያቱ ደኺሞም እዮም እሶም፣ ማይ ጭሎት ክወስዱ፣ ሕክምና ክወስዱ። ሕጂ ብመንገዲ እዛ መደብ እዚኣ እቶም ኣብ ደገ ዘለዉ ናብ ውሽጢ ዘለዉ ኤርትራውያን ይሰምዑና ኣለዉ። እወ። ሕጂ እንታይ ተሕልፍኦ መልእኽቲ ኣለክን? ኣብኦም ዶ? እወ። እዛ ቆልዓ እዚኣ በቲ ዘለዎ መልክቱ በብዓቕሙ ኣበርኪቱ ሰብ ሕክምና ብግቡእ ረኺባ ንዓለም እፎይ ኢላ ትድቅሰላ ትረኻ እንተላይ ንዖም እፎይ እዩ። በቲ ዝገበርዎ፣ ዋ፣ ከመይ እዩ እግዚኣብሄር ሃቦም እዚኦም ሲ ወፊሮም እተው ገንዘቦም ባርኸሎም። ከምዚ ዝገብር ህዝብስ መን ኣሎ ኢሎም ክምረቕ ከሎ እቲ ሰብ ግን ናይ ብሓቂ ወፊሩ ኣትዩ ሰብ። እዛ ቆልዓ እዚኣ ሓውያ ብርካ ረግጫ ኢዳ መሊኣ ነዛ እንጀራ ክትበልዕ ከምዚኣ እንድያ ክትከይድ ከላ ኸዓ፣ ዋ፣ ኣንኳን እንደ ዝወለደስ ሙሉእ ሰብ ምርምሮ። እዛ ቆልዓ እዚኣ እግራ ረጊጫ ክትከይድ ከላ ሙሉእ ሰብ ምርምሮ። ትፅቢትና ኸዓ እሱ እዩ፣ እቲ ፃዕርና ኸዓ እሱ እዩ። እሱ እዩ፣ እዞም ኣሕዋተይ፣ ኣምላኽ እሱ እዩ። ምሳኹም ይኹን። እቶም ዝሰምዑ ኸዓ ኢዶም ይፍትሓሎም፣ ኢዶም ይምላኣሎም እምበር ሃገርናን ህዝብናን ግዳ ብሩኽ እንዲኹም ሓቂ። ሕጂ ኸዓ ብሩኽ ገንዘብ እንድሕር ሂቦም ነዛ ቆልዓ እዚኣ እኳ በቲ ብሩኽ ገንዘብ ዝሃብዎ ኸዓ ክትፍወስ ክትሓውሲ ትኽእል። ናይ ብሓቂ። እወነ። እወ። ትኽእል እያ። ሕጂ ኣብ ደገ ዘሎ ኤርትራዊ ናቱ ነነብሱ ፀገማት ዘለዎ፣ ውላድ ዘለዎ ኣሎ፣ ናይ ትምህርቲ ኣሎ፣ ናይ መነባብሮ፣ ናይ ገዛ፣ ካብታ ዘላቶ ቅርሺ ሕርካም እዩ ነቲ ህዝብና ዝረድእ ዘሎ። ነዚ ኸ እንታይ ኢልክን ተመስግኖ? እንታይ ኢለ መስግኖ ዶ? እንታይ ኢለ መስለካ፣ እዚ ምስል ኣሎ እንዶ ናይ ወላዲ፣ ምስላ ናይ ዓበይቲ ናይ ኣቦታትና ኣሎ እንዶ? ብዙሕ ክተኽበርካ ከሎ ብዙሕ እዩ። ሓዊ ብዙሓት ኣይትቕተል፣ ገንዘብ ብዙሓት ከዓ ብላዕ ዝበሃል ኣሎ። ሕጂ ብዙሕ እንድሕር ሂቡካ እቲ ሰብ ተዋህላለ እዩ ገንዘብ፣ ገንዘብ ንሓይጣት እንታይ ኢልክና ዋላ ማማ እታ ምስላ? እታ ምስላ ዶ? ሓዊ ብዙሓት ኣይትቕተል፣ ገንዘብ ብዙሓት ከዓ ብላዕ። ብላዕ። እንታይ ንምባል እዩ? እንታይ ምባል? ሕጂ ብዙሕ ሰብ እንድሕር ተኺብልካ፣ እውህለል እዩ ገንዘብ። ተዋህላለ እዩ፣ ደይውህለል እዩ። እወ፣ በብሕርካም ቅርሺ ድያ? በታ ዘላ ዋላ 5 ሳንቲም፣ ዋላ 10 ሳንቲም። ብሞራል እውን። ሕጂ ንባእ ከነቐብል ከለና፣ እንታይ መን ይፈልጠና ንዓና? ዋላ ሕርካም ትኹን፣ እታ ካሳና ነትኹን። እሳቶም ከዓ ዋላ ቅርሺ ትኹን፣ ዋላ 50 ሳንቲም ትኹን፣ ከከም ዓቕሙ ህዝቢ፣ ሙሉእ ህዝቢ እንተ ደኣ ሂቡሲ፣ ትሕከም እዛ ቆልዓ እዚኣ፣ ባህ ከዓ በቲ ሰብ። ናይ ብሓቂ። እወን፣ ንስኻትኩም ከምዚ ኢልኩም ክትፅዕሩ ከለኹም ከዓኒ፣ ዋ፣ ምስጋና ንኹሉ እዩ። ናይ ብሓቂ። እወን፣ ምስጋናስ ንኹሉ እዩ፣ ንሓደ ይብሉ፣ ንኽልተ ይብሉ። እስኹም ከምዚ ጌርኩም ፅዕርኩም፣ እቲ ህዝብና ዝሰምዕ ዘሎ፣ ዝርኢ ዘሎ ከዓ፣ ዋ፣ ከምዚ ዝኣመሰለት፣ ከምዚ ኮይና ደይፍናን እዩ። ፍናን እኳ እዩ። ኤርትራ፣ ባንዴራ ኤርትራ እብሉ እዞም ቆልዑ ሕጂ ዝስእልዋ። ወፍዩልና እብሉ። ደርበ ሰብ ውፍዩ ኣሎ። እወ፣ ወፋያ እኳ እዩ እዚ ኸዓ። እወ። ከምዚ መግደፍ ንህቦ፣ እወ። መግደፍ ማለት እዩ። ናይ ብሓቂ ህዝብና ሕያዋይ እዩ። ህዝብና ከዓ ብሩኽ እዩ ብሓቂ። እወ። ኣንኳን ደስ ሰሚዐ ከምዚሲ፣ ከይሰምዐ እኳ ለዋህ እዩ ህዝብና ከዓ። ለዋህ። እወ። ሕጂ መግደፍ ጣይታ ሒዝና ንኸይድ። እወ። እቲ ግዘፍ ትንኣስ ብዘየገድስ ኣብኣ ነንብራ። እወ። ነንሪኣ ጎይታ። ጎይታ። እዚኦም ከዓ ሳንቲም ትኹን 5 ሳንቲም ዋላ 10 ሳንቲም ትኹን እወ። ከምዚኣ ገይሮም እንድሕር ሂቦማ ተዋህላላይ እዩ። ተዋህላላይ፣ እወ። እወ። እዛ ቆልዓ እዚኣ ከዓ በቲ ናቶም ኣበርክቶ በቲ ናቶም ከዓ ግቡእ ሕክምና ረኺባ ወፃእ ድያ ኣብዛ ዓዳ ረኺባ ከዓ ንኣምላኽ ተመስጊና ወፊርኩም እተው እንተልካዮ ንሰብ ከዓ ፀጋ እዩ። መግደፍ ገብፅስ ሙሉእ ህዝቢ ኣይኮነን። እወ። ከከም ሕልንኡ እዩ ሰብ ገብፅ። እወ። ሕጂ ከዓ ሙሉእ ህዝቢ ኣይኮነ ሕልና ዘለዎ። እወ። ሕልና ዘለዎ ሕጂ ኣነ ሕጂ ጣይታ ውፅኤ ነዚኣስ መግደፍ ክትኮን ኢለ ኸይድ። ሕልና እዩ ዝምበር ግድን ኣይኮነን። እሳቶም ከዓ ሕልና ዋላ ቅርሺ ትኹን ከምዛ ካሳንት ዋላ ቅርሺ ዋላ ሓንቲ ትኹን ይኹን ገንዘብ ከዓ ተዋህላላይ ስለ ዝኾነ እዛ ቆልዓ እዚኣ ሓውያ ሽም ረክብ ከዓ ትሰብ። ናይ ብሓቂ። ሳላ ህዝብና፣ እወ። ሳላ መንግስትና ከምዚ ገይሩ ዝመፀልና ሳላ ህዝብና እወ። ተፈውሻ ጓለይ ሓውያ ክብል ከሎ ተኽሉ እወ። ጓለይ ሓውያ ክትብል ከላ ልያ ኸ ንኩሉ ዓለም ፍናን እዩ ዝኾና። ናይ ብሓቂ። እወ። እቲ ዘለዋ ራእይ፣ እቲ ዘለዋ ዕላማ፣ እወ፣ እቲ ኩሉ ዘለዋ እቲ መወዳእቱ ከዓ፣ እቲ መወዳእቱ ተመስገን ኣምላኽ፣ ኣነ ሳላ ህዝበይ ከምዚ ገይሮም ነዞም ጋዜጠኛታት ከምዚ ከዓ ሳላ ህዝበይ ኣብዚ በፂሐ ተመስገን ወፊርኩም እተው ክትብል ከለኻስ ብሓቂ ጸጋ እዩ። ኣንቶኒ እንታይ ኢላትኒ፣ እንታይ ራእይ ኣለኪ ወይ ሕልሚ ኢለ ኣብ ሳዋ እንከለኹስ ኢላትኒ፣ ነርስ ወይ ዶክተር ክኸውን ነይሩ ናተይ ብሓቂ፣ ሓሳብ ኢላትኒ። እወ፣ እወ። ሓቂ እያ። እወ። እወ። ሕጂ እንታይ ይብላ? ዋይ፣ ኣተቕስኖ እዩ። ኮስታሪስ ገዛ ኾንኪ ይብላ። ደሓን ኣደ ህይወተይ ትብለኒ። እወ፣ ደሓን፣ እወ፣ ክትሓዊ እንዲኺ፣ ኣብ መርዓኺ ባዕለይ ክዕጠቐልኪ እየ እብላ። ሕርያ ኣደ ህይወተይ ትብለኒ። ብሓቂ እብለካ ኣለኹ፣ ነዛ ቆልዓ እዚኣ መብጽዓ ዘሎስ ንበይኑ። እወ፣ እንተ ሓውያ፣ እንተ ሓዊኺ ኣነ ከምዚ፣ እንተ ሓዊኺ ኣነ ከምዚ ሲ ብዙሕ መብጽዓታት ዘሎ። ክትሓውያ ኸ? እወ፣ መድሃኔ ኣለም ሓጎስኩም እዞም ደቀይ። እወ፣ መድሃኔ ኣለም ሓጎስኩም። እወ። ሕራይ እሞ ማማ፣ ዝሃብክናና ርእይቶ ብዛዕባ ቅሳነት ዝሃብክናና እኹሉን ትሩፉን እዩ እሞ፣ ሕራይ። ኣዚና ብሽም እዛ መደብ እዚኣ ነመስግነክን ሕራይ። የቐንየልና። ሕራይ እዞም ደቀይ። እቶም ጓለይ ከኣ ሓዊኹም እዞም ደቀይ ስምዑ፣ ሰለስቴኹም እንድሕሪ ቅሳነት ሓውያ ከኣ በታ ዓቕመይ ደርሆ ገይረ፣ እንጀራ ገይረ፣ ዛግ ዛግ ክዕድመኩም። በቃ። በቃ። ጥራይ ትሕውየልና። ኣይ፣ ሓቂ ክትሓውየልና እንተ። እወ፣ እዞም ደቀይ። ብዓቢኡ ናይ ሕክምና ድጋፍ እንተዝግበረላ ይብል ኣነ። ካልእ ኸዓ እቲ ዘለዋ ናይ ነብሳ ምጭብባጥ ከዓ ዝኾነ ነገር ዊልቸር ድዩ ካልእ ንዓዓ ዝኸውን ዝኾነ ነገር ደገፍ ክግበረላ ኣለዎ ንብል መቸም። ጽቡቕ፣ ጽቡቕ። ሕጂ ቅሳነት ኣብቲ መጀመርታ እዋን ንሳዋ ክትከይድ እንከላ ሓደ ራእይ ሒዛ እያ ከይዳ። ከምቲ ዘዕለለትና ነጥቢ ምጽኣ ማዕረ መሳቱኣ ክትጎይ፣ ማዕረ መሳቱኣ ክትሰርሕ፣ ንህዝባን እቲ ንሃገራን ከተበርክቶ ዘለዎ ነገራት ከተማልእ እያ ከይዳ። ዘይሓሰበቶ ግን ናይ እዚ ሕማም እዚ ኣጓኒፍዋ ኣሎ። ሕጂ ናብቲ ዝነበረቶ ንቡር ኩነታት ክትምለስ ብወገን ሕክምና ክግበረላ ዝኽእል ዘለዎ ሓገዝ ትብልዎ ኣሎ ድዩ? እወ፣ ምናልባት እቲ ዝፍተን ኣብዛ ዓዲ ኩሉ ተፈቲኑ እንድዩ። ብሕክምና ኹን ብገለ ኹን ተገይሩላ እንድዩ። ሕጂ ብዓቕሙ ግን ዝለዓለ ሕክምና፣ ዝለዓለ መሳርሒ ትረኽበሉ፣ ማለት ካብዚ ሃገር ወፃኢ ኮይኑ ዝኾነ ንዓዓ ዝጠቅም ሕክምና እንተረኸበት ገለ ብፃዕሪ ናይ ኤርትራውያን ደገፍቲ ሓገዝ ንኽትረክብ ብጣዕሚ ሳይ ንገብር። እዚ በዚታት ምኽንያት ሲ ገለ ለውጢ ተተረኽበ ንብል በስ። ዝኸበርኩም ተኸታተልቲ ኣዌ ሾው፣ እዚ መደብ እዚ ንኽሰፍሕን ንኽዓሙቕን ተሳትፎ ናትኩም፣ ርእይቶታት ናትኩም የድልየና ኣሎ። ኣብ ውሽጢ ከተማ ተሓጺርና ከም ዘለና ይርድኣና እንድዩ፣ ግን ናይ ባጀትን ናይ ካልእን ጸገማት ምዃኑ ተረዲእና ንኹሉ ነገራት ክንርድኦ ተስፋ ይገብር። ስለዚ ናብ ሰፍሐ ከባቢታት ኤርትራ እናዘርና ንኸምዚ ዓይነት ጸገማት ዘለዎም ሰባት ንኽነላሊ ሓገዝኩምን ምትብባዕኩምን ሞራልኩምን ንትገብሩልና ምትሕብባር ከኣ ብሽም ኩሎም ኣብ ኤርትራ ዘለዉ ወገናትና የመስግን። ኩላትኩም ኣሕዋተይ ኣብ ደገ ትርከቡ፣ ኣብ ከምኡ እውን ኣብ ውሽጢ ሃገር ትርከቡ ሓገዝ ክትገብሩለይ እትደልዩ ብቁጽሪ ቴሌፎን 07418059 ናይ ኣዳላዊ መደብ ኣወል የሱፍ፣ ከምኡ እውን ናይ 07531447 ናይ ኣቦይ፣ 07289887 ድማ ናይ ኣደያ። ንትገብሩለይ ሓገዝ ድማ ኣቐዲመ ብልቢ የመስግን። ኣብ ዘለኹሞ ሰላምን ጥዕናን የቐንየለይ።